ሰላም ብሩኻት፣ እንኳዕ ደሓን መጻኹም ናብዛ ቻነለይ። ሎማዓንቲ ከዓኒ ንትሕቲ 1 ዓመት ካብ 6 ወርሒ ንላዕሊ ዘለዉ ህፃናት ትኸውን መግቢ ሒዘ መፅየ ዘለኹ። ክሳብ መወዳእታ፣ ብፍላይ ኣደ ቆልዑት እንተኾይንክን ናይዛ ቪድዮ ክሳብ መወዳእታ ተኸታተላኒ ኢኽን። ሕጂ ከም ትሪኣን ዘለኽን ፍርቂ ባናና ተጠቂመ ኣለኹ። ኣብዚ ቢያቲ ገይረ ከዓ ጭፍለቕ ጭፍለቕ የብሎ ኣለኹ ማለት እዩ። ዋፍል እየ ክሰርሕ፣ ብኸመይ ኣገባብ ንወደይ ይሰርሓሉ ኣይድያ ወይ ከዓኒ ሓሳባት ክኾነክን ወይ እውን ወደይ ስለ ዝፈትዎ፣ ደቀይ ብሓፈሽኡ ኩሎም ስለ ዝፈትዎ፣ ንዓኽን እውን ትጠቕመክን ትኽእል እያ ብዝብል ሓሳብ እየ ሒዘያ መፅየ ዘለኹ ማለት እዩ። ንምትሕዋሱ ንኽጥዕመኒ ኣብ ዕሙቕ ዝበለ ሸሓኒ ተጠቂመ ኣለኹ። እዚ ትሪኦ ዘለኽን ከዓኒ ኣጃ እዩ። ኣብ ከምዛ ፍሪ ዝበለ ስለ ዝኾነ ከይሓንቆ ነቲ ቆልዓ ማለት እዩ። ድኽም ዝበለ ክኾነለይ ኣብዛ መጥሓኒት ገይረ ይጥሕኖ ኣለኹ። ልዕሊ 1 ዓመት ተኾይኖም ኣብኡ ኸና ክንጥቀሞ ንኽእል ኢና። ኣነ ግን ትሕቲ 1 ዓመት ስለ ዝኾነ ብከምዚ ኣገባብ እየ ዝጥቀመሉ። ስለዚ ጽቡቕ ተጣሒኑ ኣሎ እቲ ኣጃ። ድኽም ኢሉ ሕሩጭ መሲሉ ኣሎ፣ ትሪኢ ኣለኽን። ያ፣ ስለዚ ካብኡ ክጥቀም እየ ዝኣኽለኒ ክስታይ ማለት እየ፣ ዓቐን ሓደ ክልተ ማንካ ገለ ኸውን እየ ተጠቂመ ዘለኹ፣ ግን ከከም ዓቐንና ክንጥቀም ንኽእል ኢና። እዚ ከዓ ጸባ እዩ። ጸባ እዚ ፎርሙላ ናይ ቆልዑት ኣሎ ምሽ፣ እዚ ናይ ሕሩጭ በጥቢጥና ንህቦም፣ ከምኡ እየ ተጠቂመ ዘለኹ። እቲ ኖርማል ጸባ ትሕቲ 1 ዓመት ክሰትይዎ ኣይፍቀድን እዩ። ከምዚ ዓይነት ጸባ እዮም ዝሰትዩ። ስለዚ ብከምኡ ገይረ እየ ዝብጽብጾ ዘለኹ። ካብቲ ሲናመን ከዓኒ ሓንቲ ቁሩብ ርብዒ ማንካ ዝኾና ናይ ሻሂ ማለት እዩ። ቀመም ናይ ሻሂ ሲናመን ምሻሎ ድኹም ከምኡ ተጠቂመ። ጨው ከዓ ንማለቱ ንእሽተይ እየ ተጠቂመ። ከምኡ ገይረ ጽቡቕ ገይሩ ክሳብ ዝተሓዋወስ ክሓዋውሶ እየ፣ ሕፍስ ዝበለ ወይ ከዓ ቅጢን ደይኮነ እየ ክገድፎ። ስለዚ እንዳረኣኹ እንዳወሰኹ ጸባ እየ ድሓውሶ ዘለኹ። እንቋቑሖ ኣይጥቀምን እየ ኣነ፣ ምክንያቱ ሓደ ወደይ ናይ እንቋቑሖ ኣለርጂ ኣለዎ። ስለዚ ነዚ እውን ዝኾነ ኣለርጂ ከይህልዎ ኢለ ኣይጥቀምን እየ። ሕጂ ምናልባት ድሕሪ 1 ዓመት ቀስ ኢለ ንንእሽተይ ገይረ ክፍትኖ እየ። ሕጂ ግን ኣብኡ ከለኹ ብዘይ እንቋቑሖ እየ ዝጥቀም። እዛ ዋፍል ክሰርሓ ከለኹ ብዘይ እንቋቑሖ እየ ዝጥቀማ። እሰን ግን ልዕሊ 1 ዓመት ተኾይኖም ወይ እውን እንቋቑሖ ዋላ ሓደ ዘይገብሮም ተኾይኑ ክትገብራ ትኽእላ ኢኽን። መሊሱ እዩ ዘመቅሮ፣ ጽቡቕ እዩ። ስለዚ እዛ ባዴላይ በዚ ረሲና ኣላ። ዘይቲ ከዓ ንእሽተይ ገይረ ኣለኹ። ነንእሽተይ ገይረ ከዓኒ ኣብዛ ባዴላ ገይረ ክስንክቶ እየ ማለት እዩ። ረሲና ኣላ ጽቡቕ። እቲ ብሓንሳብ ሙሉእ ደይሰንከትክዎ ነንእሽተይ ገይረዮ ዘለኹ። ብጣዕሚ ከምዚ ንኣሽቱ ንኣሽቱ ክኸውን ከሎ ብጣዕሚ እዮም ደስ ዝብሎም፣ ወላ እቶም ዓበይቲ ስለ ዝበልዑ ምስኡ ንኽበልዑ ከይተረድኦም ስለ ዝውድእዎ ንእሽተይ ንእሽተይ ስለ ዝኾነ ብጣዕሚ እዮም ዝፈትውዎ ማለት እዩ። ስለዚ ብዓብዩ ተኾይኑ ግን ሽውሃቶም ክዓጽዎም ስለ ዝኽእል ብኸምኡ እየ ነንእሽተይ ገይረ ዝስንክቶ ዘለኹ። ስለዚ በቲ ሓደ ወገኑ ጽቡቕ ገይሩ በሲሉ ኣሎ፣ ይግምጥሎ ኣለኹ በቲ ሓደ ክበስል ከዓ ማለት እዩ። ክሳብ ጽቡቕ ገይሩ ድርቕ ድብል ወይ ቀይሕ ድኸውን ኣይጽበዮን እየ። ንእሽተይ ስለ ዘሎ ልስልስ ድበለ እዩ ዘድልየኒ ዘሎ። ስለዚ ክሳብ ድቐይሕ ወይ ድደርቕ ኣየጽንሖን እየ ማለት እዩ። ከም ትሪኦ ዘለኽን ጽቡቕ ቀይሕ ኢሉ ኣሎ፣ በሲሉ ኣሎ ማለት እዩ። ከውፅኦ እየ። ነተን ተሪፈናን ዘለዋ ከዓኒ ብኸምኡ ገባብ ክስንክተን እየ። ያ፣ ብጣዕሚ እዮም ዝፈትውዎ፣ ብጣዕሚ ደስ ዝብሎም። እቶም ዓበይቲ ወላ ከም ዝበልክኽን ብጣዕሚ እዮም ዝፈትውዎ። ከም ቁርሲ ጣዕሞት ኤኒታይም ኣብ ደስ ዝበሎም ሲ ክንገብረሎም ንኽእል ኢና። ብጣዕሚ ጽቡቕ እዮም ዝበልዕዎ ማለት እዩ። ሕጂ ከም ትሪኦ ዘለኽን እዚ ቅይሕ ዝበለ ገይረዮ ኣለኹ፣ እቶም ዓበይቲ ስለ ዝበልዑ ምስኡ ማለት እዩ። ሕጂ ኩሉ ሬዲ ኮይኑ ኣሎ። ከም ትሪኦ ዘለኽን ትቀይሕ ዝበለ፣ እዚ ከዓኒ እተን ቀዳሞት ነበራ እየን። ልስልስ ረእዮ፣ ልስልስ እዩ። ዋላ ሓደ ኣብ ጎረሮኦም ከይተርፍ ወይ ከይሓንቆም ደሰክፍ ኣይኮነን ማለት እዩ። ከም ትሪኦ ዘለኽን ንእሽተይ ገይረ ከዓኒ ክቆርፀሉ እየ። ንምብልዑ ክጥዕመሉ፣ ባዕሉ ክበልዕ ንክተባባዕ እውን ክገድፎ፣ ባዕሉ ክበልዕ ኣብቲ ናቱ ብያቲ ክገድፈሉ ስለ ድኾንኩ፣ ሒዙ ንክበልዕ ማእታን ከዓኒ ንእሽተይ ገይረ ከዓ ይቆርፀሉ ኣለኹ ማለት እዩ። እዚኣ ማይ ቀሪበ ኣለኹ። ያ ደፊእለይ ነይሩ። ያ ስለዚ ኣብቲ ናቱ ኮፍ መበሊ ኮፍ ኣቢለ ኣለኹ። ረእዮ ብጣዕሚ ዋላ ንባዕሉ ሒዙ ንክበልዕ ፅቡቅ እዩ፣ ደስ እዩ ዝብሎም። ፅቡቅ እዩ እንድፈትዎ። ያ ከምዚ ጌርና ባዕሎም ክበልዑ ንገድፎም ንኽእል ኢና፣ ግን ካብ ጥቕኦም ክንርሕቕ የብልናን። ንእሽተይ ንኣሽቱ ስለ ዘለዎ ከይሕነቑ ማታን። ናይ ሎማዓንቲ መደበይ እዚኣ ትመስል ነይራ። ተስፋ ገብር ክትጥቀማላ ወይ ክትፈትዋ ተስፋ ገብር። ትጠቅምያ ወይ ፅብቕቲ እያ ትብላ ተኮይንክን ናብ ኣሕዋትክን ሸር በላያኽን፣ ላይክ ሳብስክራይብ ጌርክን ከዓ ንተባብዓኒ። ክሳብ ብካልእ መደብ ክሳብ ዝመፀክን ባይ ባይ።